ደሊና ሜድያ። ሰላም ኣብ ርሑቕን ቀረባን ኣብ ውሽጥን ኣብ ወጻእን ብምዃን ነዚ ኣብ ደሊና ሜድያ ዝቐርብ ዘሎ ትሕዝቶ ንምክትታል ምሳና ዘለኹም ዝኸበርኩም ተኸታተልትና፣ ኣብዚ ዘለኹሞ ርሑስ በዓል ፋሲካ ክኾነልኩም እናተተምነና፣ ንሎሚ ኣብ ከተማ ከረን፣ ከረን ጻዕዳ ተዛዊርና፣ ኣብ ከረን ተወሊዱ ንዝዓበየ፣ ኣብዚ እዋን እዚ ህቡብ ድምጻዊ ወይ ውልዶ ድምጻዊ ኮይኑ ንዘሎ ዕዱም ጋሻና ሒዝናልኩም መጺና ዘለና። ነዚ በዓል ኣብ ገገዛኹም ኮይንኩም ተስተማቕርዎ ከም ዘለኹም እሙንተና እዩ። ነዚ ጋሻ ሒዝናዮ ዘለና ዕላላቱን ከተስተማቕሩ ምሳና ቡን ሽሻያት ተቐሪቡ ኣሎ። ሓቢርኩም ምሳና ክተቋድሱን ክሳዕ መወዳእታ ትሕዝቶና ክትከታተሉን ብኽብሪ እናዓደምና ናብ ጋሻና ከብለኩም እየ። ምሳና ጽንሑ። ደሊና ሜድያ። እንቋዕ ደሓን መጻኻ ዮናስ ገብረትንሳኤ። እንቋዕ ደሓን ጸናሕኪ ቤቲ። ጽቡቕ፣ ከመይ ኣሎ ሃዋህው ኣውደ ዓመት? ከመይ፣ እስከ ግለጾ፣ ከመይ ኣሎ ፋሲካ? ኣውደ ዓመት ጽቡቕ። ኣውደ ዓመት ንኹሎም ኣመንቲ ክርስትና እንቋዕ ጾመ ልጓም ፈትሓሎም። ንኹሉ ህዝቢ ኤርትራ ርሑስ በዓል፣ ኣብ ውሽጥን ኣብ ደገን ዘለዉ ብምልኡ ርሑስ ኣውደ ዓመት። ጽቡቕ ዮናስ፣ ንሕና እውን ብስም ደሊና ሜድያ ነዚ ዕድሜና ኣኽቢርካ፣ ነዚ ቃለ መሕተት ግዜኻ ኣኽቢርካ ምሳና ስለ ዘለኻ፣ ብስም ኩሎም ተኸታተልቲ ደሊና ሜድያ ምስጋናይ ከብጽሓልካ ፈቱ። ንዓኻን ስድራ ቤትካን ፈተውትኻን እውን ርሑስ በዓል ፋሲካ፣ ንዓመታ ከምዚ እዋን ብሰላም የጽንሓና። እሞ ዮናስ፣ እስከ ናብቲ ዘዳለናዮ ዕላል ቅድሚ ምእታውና፣ መጀመርያ ብዛዕባ ብሓንቲ ኣዝየ ድፈትዋ ደርፊ ኣላ ናትካ፣ ብኣኣ ክንፍልም ዕላልና ደስ ምበለኒ ንዓይ። ነየናይ ግዜ ትብል ጣዕመ ዜማ ኣላትካ። ኣዝየ እየ ድፈትዋ። ነየናይ ግዜ፣ ብፍላይ ሓንቲ ካብተን ማይ ቤታት ናትካ፣ ነየናይ ግዜ ነዚ ግዜ ቆንጠብጠፈ ውድቕ ዝብለሉ ተተዓንቂፈ ገለ ትብል ኣዝያ ደስ ትብለኒ ማይ ቤት ኣላ። እስከ ብዛዕባ ኣሰራርሓኣ ዝምልከት፣ ናይ ቪድዮ ክሊፕ ክኸውን ይኽእል፣ ናይ ግጥምን ዜማን ብኸመይ እያ ተሰሪሓ? እስከ እንታይ እዩ ትሕዝቶኣ? ነየናይ ግዜ እኮ ናይዚ ኩነታት እንድዩ ንሪኦ ኣለና። እዚ ኩሉ ነየናይ ግዜ፣ ነዚኣ ዘለናያ ዕምርስ ሓጻር እያ። ሕጅስ ነየነይቲ ግዜ ኢና እሞ ክንፈላለ። ክንፈላለ፣ ነየነይቲ ግዜ ኢና ክንጸላላእ፣ ነዚኣ ዘለናያ ግዜስ ብሓጎስ ብፍቕሪ እንዳተደጋገፍና እንዳተሓጋገዝና ገለ ብዝብል ክስታያ ተበጊሳ። ግጥሚ እዚ ሄኖክ ጨጎራ እዩ። ሄኖክ ጨጎራ ንፉዕ እዩ፣ ካብቶም ዘድንቖም ገጠምቲ እዩ። ሜሎዲ ከዓ ሎረን የማነ እሱ ገይርዋ። ሓቂ እታ ደርፊ ደሓን እያ፣ ጥዕምቲ እያ። ጽቡቕ፣ እሞ እስከ ንተኸታተልቲ ደሊና ሜድያ ብድምጽኻ ሓንቲ ማይ ቤት ክተስምዓልና ፍቓደኛ ትኾን? ምስዚ ናይ ኣውደ ዓመት ድዩ? ምስዚ ናይ ስጋ ናይ ገለ? ኣብዚ ቁሩብ፣ ኦ። ከምኡ እሞ በሊ፣ ከምኡ እሞ በሊ ከምቲ ዝብሎ፣ ልበይ ልብኺ፣ ልበይ ልብኺ ካሉ ያቕሎ። ክሳብ መዓስ ብዓይንኺ ዓይነይ ክሕሉ? ነየናይ ግዜ በሊ ትዕቢት ከሎ። ክሳብ መዓስ ብዓይንኺ ዓይነይ ክሕሉ? ነየናይ ግዜ በሊ ትዕቢት ከሎ። ጽቡቕ እዩ ዘሎ ጎረሮኻ ፈሪሕካዮ እምበር። ብዝኾነ ናይ ብሓቂ ጽብቕቲ ጣዕመ ዜማ እያ። ወላ እቲ ኣሰራርሓ ናይታ ክሊፕ እውን ምስቲ ትሕዝቶ ናይቲ ግጥሚ ናይቲ ዜማ ተወሃሂዱ እዩ ዝኸይድ። ኣብ ተኸታተልትና እውን ክከታተልዋ በዚ ኣጋጣሚ መልእኽቲ ክነመሓላልፍ ንደሊ። ተደይ ተጋጊ ካልኣይቲ ደርፍኻ እያ። ካልኣይቲ ደርፊ እዋ፣ እዋ፣ ካልኣይቲ ደርፊ። ቀዳመይቲ ደርፍኻ እንታይ እያ ነይራ? ንጉሴ ብልባ፣ ንጉሴ ብልባ። እወ፣ ከመይ ኣሳኸስካ ኣሰራርሓኣ? ንጉሴ ብልባ ድራር ገብረየሱስ እዩ ገይርዋ፣ እቲ ሜሎዲ ማለት። ቢንያም ቤልጃም ገይርዋ ግጥሚ። ኣብ ባሕርና ኢንተርቴይንመንት እያ ተሰሪሓ። ሽዑ ምስዚ ዝነበረ ናይ ኩነታት ኣብቲ መጀመርታ ኣብኡ ኢና ነይርና። ሽዑ ኣብዚ ምስ መጻኹ፣ ከረን እዚኣ ትሪኣ ዘለኺ፣ ኣብዚ ምስ መጻኹ እየ፣ ካብ ክስታይ ምስ መጻና ደዊሎምለይ ሳምፕል ምስ ኣስምዑና ኣነ ኸኣ ኣይጸላእኩዋን። ሶ ሰሪሐያ ማለት እዩ። ጽብቕቲ ደርፊ እያ ንሳ እውን፣ ጸኒሕና ክንምለሳ ኢና ደሓን። እስከ ዮናስ፣ ምናልባት ብዙሕ ሰብ በዘን ደርፍታትካ ተላሊካ ክኸውን ይኽእል እዩ፣ ግን መን እዩ፣ ብኸመይ እዩ መጺኡ እዚ ድምጻዊ እዚ፣ ካበይ እዩ ሓፊሉ ከምዚ ዓይነት ብሉጽ ስራሓት ሰሪሑ ገለ ዝብል ሕቶታት ኣብ ተኸታተልቲ ወይ ኣብ ሰማዕቲ ከም ዝመጽእ ርዱእ ነገር እዩ። እቲ ዕላማ ናይዚ ሎሚ ብምኽንያት ፋሲካ ንገብሮ ዘለና እውን ንዮናስ ገብረትንሳኤ ምስ ህዝቢ ንምልላይ ዝዓለመ እዩ ብቐንዱ። ዮናስ ገብረትንሳኤ መን እዩ? እስከ ምስ ነብስኻ ንኩሎም ተኸታተልቲ ደሊና ሜድያን ንኻልኦት ኩሎም ደገፍትኻን ምስ ነብስኻ ኣላልዮም። ዮናስ ገብረትንሳኤ እኮ ኣብዚኣ ተወሊዱ፣ ኣብዚኣ ከረን፣ ኣብዚኣ ተወሊደ፣ ኣብዚኣ ዓብየ። ናይ ሙዚቃ ክስታይ ከኣ ካብ ቀደመይ ነይሩ እንድዩ። ግን 2009 ኣብ ሚኒስትሪ ትምህርቲ ሻድሻይ ክፍሊ እንዳተምሃርኩ ከለኹ፣ ቀያሕቲ ዕምባባ ሕጂ በዚ ቤት ትምህርቲ ዓሪት ዝበሃል ኣሎ፣ ኣብኡ ኢና ጀሚርና። ምስኦም በዓል መምህር እስታዝ ቶማስ በቲት፣ በዓል እስታዝ ጃዕፈር ገለ ንሶም እዮም ዝጥርንፉና ነይሮም። በዓል ጽጌረዳ፣ ኣይ ቲንክ ጽጌረዳ ገለ ትበሃል መምህር፣ እሶም እዮም ነይሮም ናትና ጠርነፍቲ ሚኒስትሪ ትምህርቲ ተምሃሮ ኮይንና። ቀያሕቲ ዕምበባ ካብኡ ኢና ተበጊስና። ደሓር ንክስታይ ምስ ኮንኩ 2016 ከኣ ብናይ ምክልኻል ናይ ገለ እንዳበልኩ ኣብዛ ደረጃ እዚኣ ሕጂ ኣብታ ስርሒት ሓሙሽተ ትበሃል ጉጅለ ባህሊ ሓሬና ኣብኣ እየ ዘለኹ። ሕጂ ኣብዚ እዋን እዚ ምስ ጉጅለ ምስ ጉጅለ ባህሊ ሓሬና እየ ዘለኹ። ግን እዚ ክብለኪ ከለኹ ዋላ ኣብዚ መንጎስ መዓት እዩ ምሻሎ ከይነውሓና ማሲ፣ እዚ ብዙሕ ክስታይ ከይንኸውን ሓንቲ ስለ ዘይሰራሕናሲ ብሕጂ ኢና ንብገስ ዘለና። እንታይ ደኣ? እንታይ ድዩ እዚ፣ እቲ ኣመጻጽኣኻ ደረጃታት ዝሓለፍካዮ ብድሆታት ወይ ዘካየድካዮ ጻዕሪ ከም ዘሎ ይረኣየካ እዩ። ግን ነቲ ተዓዛቢ ብሩህ ክኾነሉ ስለ ዝደለኹ እየ ድሕሪት ተመሊስካ ክትዕልለኒ ደልየ። ሕጂ ኣብ ኣብያተ ትምህርቲ እንዳደረፍካ ምስ ጉጅለ ባህሊ ቀያሕቲ ዕምበባ ኣብ ከተማ ከረን ኣብ ደርፊ ኣብ መዕጸዊ ቤት ትምህርታት ክኸውን ይኽእል፣ ናይ መዓልቲ ናጽነት እንዳደረፍካ ኢኻ መጺኻ። ኣብዚ ክትበጽእ ከለኻ ነዚ ደረኻዮ ደረጃ ንክትበጽሕ ወይ ድማ ናብቲ ድምጻዊ ንክትከውን ዝጸልወካ ሰብ ክህሎ ይኽእል እዩ እሞ መን እዩ ጽልዋ ዘሕደረልካ? ቤተሰብ ድዩ ወላ ሃንደበት እዩ መጺኡ እቲ ተውህቦ ናይ ድምጻዊ ምዃን? እወ፣ ማለትሲ፣ እቲ ሙዚቃ ከምዚ ዝበልኩኺ ካብ 2009 ኣብዚ ዝበልኩኺ ቤት ትምህርቲ ከምኡ ኢልና ምስ ጀመርና፣ በዓል ቶማስ ገለ ኩሎም እንዳሓብሓቡ ንኣሽቱ ኮይና ናብ ሃባቴ ምስ ሰገርና፣ ሰራዊት ኮይና ከዓ ናብ እንዳ 63 ኬድና ማለት እዩ። ከምኡ እንዳበለ ሽዑ ምስ ቤኒፈር ኮይና ከዓ፣ ቤኒፈር ከዓ እታ ዝፈትዋ ናተይ ጉጅለ ዝነበረት ማለት እዩ። ኣብኡ ኮይነ ከዓ ምስኦም ተዓዊተ። ሕጂ ከዓ ምስ እዞም ዝብለኪ ዘለኹ ክስታይ እየ ዘለኹ። ሕጂ ከይነውሓና ሓንቲ ይሰርሓና ሕጂ ኢና ንጅምር ዘለና ማለት እየ። እወ፣ ጽቡቕ። ደሓን ኣብቲ ቅድሚ ናብ ሰራዊት ናብ ምክልኻል ምእታውካ፣ ኣብ ፍሉያት ኣብ በዓላት ዝደረፍካዮ ደርፍታት ነይሩ ዶ? መዓስ ኢኻ ምስ ህዝቢ ኣብ መድረኽ ክትላለ ጀሚርካ? ብዕብይ ዝበለ ማለት እዩ። ብዓብይ ሕጂ ንኣብነት ናይ በዓል ኣብ ሰራዊት ከለኹ ማለት እዩ። እቲ ናይ ንኣሽቱ ከለና ናይ ቀያሕቲ ዕምበባ እኳ ብዙሕ ገለ ክስታይ ስለ ዝኾነ ብዙሕ ዋላ ከምዚ ብዙሕ ናብዚ ዘለኹዎ ደረጃ ንሱ እንድዩ ምፂእኒ። ግን እቲ ዕብይ ዕብይ ዝበለ መድረኽ ኩሉ ግዜ ንእሽተይ ኮይንካ ላዕሊ እንዲኻ ትጥምት። እተን ዕብይ ዕብይ ዝበላ ዝተጠቀምኩለን ናይ በዓል ኢዮቤል ገለ ገለ ኣብ ሳዋ ነይሩ። ንምስራት ሳዋ። እወ፣ ኣብ ዋርሳይ ገዲም ዝደረፍኩሉ ምስ ጉጅለ ባህሊ ዋልታ ኮይነ፣ 2021 ኣርካነይ ትብል ደርፊ ከዓ ኣላትኒ፣ በዓል ኤፍሬም ወልዱ ዝሰርሕዋ፣ ኣሮን ገብረዝጋብሄር ዜማ ዝገበራ። ከም ዝበልኩ ከዓ ምስ እዚ ኩሉ ክገብሮ ከለኹ ኣብ ቤኒፈር ከለኹ ማለት እዩ። ምስ እንዳ 63 ኮይነስ ኣብ ቤኒፈር እየ ዝሰርሕ ነይረ። ሕጂ እታ ኣቐዲምካ ኣብ ጉጅለ ባህሊ ቀያሕቲ ዕምበባ ነቲ ጎረሮ ትስሕሎ ኢኻ ጸኒሕካ ማለት እዩ። ደሓር ኣብ ክፍለ ሰራዊት ምስ ኣተኻ ኣብ ቤኒፈር ዓበይቲ ስራሓት ክትሰርሕ ጀሚርካ። ጽቡቕ፣ ዝኸበርኩም ተኸታተልቲ ደሊና ሜድያ፣ እዚ ብምኽንያት በዓል ፋሲካ ምስ ውልዶ ድምጻዊ ዮናስ ገብረትንሳኤ ንገብሮ ዘለና ዕላል ኢኹም ትከታተሉ ዘለኹም። ደጊምና ኣብ ዘዘለኹምዎ ርሑስ በዓል ፋሲካ ክኾነልኩም እናተተምነና፣ ነዛ ብድምጻዊ ኣሌክስ ኣብ ርእሲ ኩሉ ሰብ ዘላ ጣዕመ ዜማ ድምጻዊ ዮናስ ገብረትንሳኤ ደጊሙ ሰሪሕዋ ኣሎ። ነዛ ጣዕመ ዜማ ኣስተማቒርና ደጊምና ናብ ዕላልና ክንምለስ ኢና። ሰናይ ምክትታል። ብምፍልላይና ሓዘን ተሰማ፣ ጸለሎ መሲላ ኣዝያ ነቢዓ፣ መልክዕኪ ለዊጥኪ ብዙሕ የሕዚንክኒ፣ ዋይ ህይወት ናተይ ከብደይ በሊዕክኒ። ብምፍልላይና ሓዘን ተሰማ፣ ጸለሎ መሲላ ኣዝያ ነቢዓ፣ መልክዕኪ ለዊጥኪ ብዙሕ የሕዚንክኒ፣ ዋይ ህይወት ናተይ ከብደይ በሊዕክኒ። መሰረት ሰሪቱ ዘይቀጸለ ፍቕሪ ብተንኮል ሰባት ድዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናደዶ እምበሓይር ኮይኑ ፍቕሪ ዝቐየዶ? ቁም ነገር ወዲ ሰብ ምስ ተፈለ ፍለጥ፣ ፈቲኺ ጸሊእኪ ሓቂ ነይትዕበጥ። ሕጂ ዘክርዮ ምስ ተፈላለና ብዙሕ ነዲኸዮ፣ ፈሪሱ ፍቕርና ብወረ ሰሚዐ ፍጹም ኣይጠዓማን፣ ተሓድሽ ኣደራሽ ኣይተሰማምዓን። ጽቡቕ ናብራ ገዛ ፍቕሪ ዝሰረቶ ንምፍልላይሲ መን እዩ ዝሕተቶ? ንምፍልላይሲ መን እዩ ዝሕተቶ? መን እዩ ንምፍልላይሲ መን እዩ ዝሕተቶ? ሕራይ ተመሊስናኩም ኣለና። ካብዛ ክትከታተልዋ ዝጸናሕኩም ጣዕመ ዜማ ናይ ድምጻዊ ኣሌክስ ብውልዶ ድምጻዊ ዮናስ ገብረትንሳኤ ክትድገም ጸኒሓ። ዝኸበርኩም ተኸታተልትና፣ ሕጂ ድማ ናብቲ ዝቕጽል ዕላል ክንሰግር ኢና። ደጊምና ምሳና ሕበሩ። ሕራይ ዮናስ፣ ብጣዕሚ ጽቡቕ ጌርካ ኢኻ ደጊምካያ ነዛ ናይ ድምጻዊ ኣሌክስ። ኣቐዲምካ ካብ ዝጠቐስካዮ ምስ ጉጅለ ባህሊ ቤኒፈር ኣብ ዝሃለኻሉ ኣብ ዝኽሪ በዓል ናይ ስርሒት ፈንቅል ዝነበረሉ እዋን ኣርካነይ ትብል ደርፊ ሰሪሕካ ነይርካ። እታ ደርፊ ብዜማኣ ይኹን ብትሕዝቶ እቲ ግጥማ ቁሩብ ፍልይ ዝበለት እያ ነይራ ካብተን ዝነበራ ሽዑ ዝተኸታተልናየን ደርፍታት። እሞ ከመይ እዩ ኣሰራርሓኣ? ኣዝያ መሳጢት ደርፊ እያ ነይራ። እስከ ብዛዕባኣ እስከ የዕልለና። ናይ ምክልኻል እንድዩ፣ ከምዚ ውድድር ይግበር እንድዩ ብምክልኻል ደረጃ። ሕጂ እተን ኩለን እዘን ብምልአን ዘለዋ እዘን ናይ ምክልኻል ጉጅለ ባህልታት፣ 11 ጉጅለ ባህልታት ብምልአን እየን ሸሽዱሽተ ደርፊ የሳትፋ። ካብኡ ኸዓ ሳንሱር እንዳተገበረ ገለ መለ እንዳኸደ እዩ ዝኸይድ እቲ ውድድር። እዚ መምርሒ ምስ መፀ ኣነ ካብ እንዳ 63 መፅየ ንቤኒፈር፣ ምስ ቤኒፈር እየ ኮይነ። ሕጂ ኣብ ቤኒፈር ኣርካነይ ወዲ ወልዱ ኤፍሬም እዩ ሰሪሕዋ። ወዲ ወልዱ ማለት ናይ እዋ ከም ዓለመይ ናይ ወትካቦ ዝሰርሐ እዩ። ዓብዪ ኣርቲስት እዩ፣ ካብቶም ዘድንቆም ገጣማይ፣ ብጣዕሚ ዓብዪ፣ ንዓና ኸዓ ኣቦና እዩ ማለት። ኣጆኹም ገለ እንዳበለ ኣብዚ ደረጃ ዘብፅሓና ማለት፣ ዝበፅሓናዮ እኮ የለን፣ ግን ክሳብ ኣብዚኣ ዓብ ኣርቲስት እዩ ብዝኾነ። ሕጂ ንሱ ኣነስ ከምዚኣ ደልየ ደርፊ፣ ድሓር እዚ ዘመናዊ ሲ ናይ ሃገር ሲ ናይ ዘመናውስ ዳርጋ ምሽ ቀደም እዞም ኣቦታትና ኣብ ገድሊ ዝነበሩ በዓል ዑቕባ ጋብር፣ ተፈኖ፣ ኩሎም በዓል ፍሒራ ገለ ናይ ሃገር ዘመናዊ ይሰርሑ እዮም። ሎሚ ግን ዳርጋ ክስታይ ምስ ኮነ ንውድድር ኢልና ኢና ሓፈሻዊ ሰሪሕናያ እታ ደርፊ። ኣርካነይ ማለት ከዓ ብሉፅ ማለት እዩ። እታ ደርፊ ንውድድር ኢልና ምስ ሰራሕናያ ተበጊሳ 2020 ከም ጉጅለ ብምክልኻል ደረጃ ቀዳመይቲ ወፂና ማለት እዩ። በታ ደርፊ ዘይኮነስ ብሓባር በታ ጉጅለና እዋ። ሽዑ 21 ኣነ ኣቕርባ ተባሂለ ኣብ ፈንቅል ማለት እዩ። ሳንሱር ገይረያ ምስ ሓለፈት ናተይ ኣቕርባ ኢለ፣ ኣቕርባ ተባሂለ ከም መዛዘሚት ኮይና ኣጋጣሚ ጥዕምቲ ኮይና ማለት እዩ። ናይ ብሓቂ ጽብቕቲ ደርፊ እያ። ተስማዕካና እውን እንታይ ከይብለና። ጽቡቕ እዩ ዘሎ ጎረሮኻ ኣይትሰከፍ። ናይ ትብዝሕናያ ዘለና እናተሰኪፍና። ካብ ጥንቲ ጥቅምቲ ቅኒት ከይቀየረ ምስ ጌማታት ዓለም ከይተቐያየረ መወከስ ገድልታት ኣርካን ገድሊ ባዕሉ ናጽነት ምስ በለ ዘይዓጽፋ ተቓሉ። ኣርካነይ ኣርካነይ ኣርካን ኣርካነይ ኣርካነይ ኣርካን ኣርካነይ ኣርካነይ ኣርካን። ገለ ኢላ እያ ትብገስ። ደርፊ ኣነ ብጣዕሚ ድፈትዋ። ኩለን ደርፍታትካ ደኣ ይፈትወን ኮይነ ጸኒሐ። ኣጋጣሚ ካብ መን ንመን ኣብሊጽካ ስለ ትፈትውኒ ንዓይ እዩ። ስለ ዝነፋዕኹ ኣይኮንኩን፣ ስለ ትፈትውኒ ንዓይ። ናይ ብሓቂ ኖ፣ እቲ ትመርጾ ምስ ጎረሮኻ ዝኸይድ ደርፊ ድዩ ኮይኑ ወላ እቲ ናትካ ድምጺ ብነብሱ ተፈታዊ ኮይኑ? ሓቂ ዘረባ እቶም ደርፍታትካ ብጣዕሚ ጽቡቓት እዮም ኩሎም። እዛ ኣርካነይ እውን ካብተን ኣብ ፈንቅል ዝቐረባ ጥዑማት ደርፍታት ናይ ብሓቂ ደስ ትብለኒ እያ። ብዙሕ ግዜ እውን ይሰምዓ እየ እታ ደርፊ። ምስቲ ኣብ ናይ ባሕሪ ኩነታት ዝተደርፈት ወይ ድማ ኣብ ዝኽሪ ናይ ፈንቅል ዝተደርፈት ምዃና ከዓ ዝያዳ ርዝነት ዘለዋ ኮይና ስለ ትስምዓኒ እየ መሊሰ ዝፈትዋ። ብዝኾነ ናይ ብሓቂ ጥዕምቲ ደርፊ እያ። ኣነ ስለ ዝደረፍኩዋ ዘይኮነ ዓበይቲ እዮም ሰሪሖም። በዓል ወዲ ወልዱ ዝብለኪ ዘለኹ ኤፊ ማራ ንፉዕ ማለት እዩ፣ ማራ ንፉዕ ገጣማይ። ኣሮን ገብረእግዚኣብሄር ከዓ ናትና ኪቦርድ ዝነበረ እሱ፣ ኣነ እንዳ 63 መፅየ፣ ንሱ ካብ እንዳ 59 መፅዩ። ሕጂ እተን እሱ ዘያማይ ኦርጋኒስታ ገለ እዩ። ሕጂ ንሶም ስለ ዝሰርሕዋ ጥራይ እያ ፀቢቓ። ጽቡቕ። እሞ በዚ ኣጋጣሚ ከምዚ ዓይነት ደርፊ ስለ ዝሰርሑልና ንዕኦም እውን ከነመስግኖም ኣለና። ኣብ ዘዘለውዎ ርሑስ በዓል ፋሲካ ይግበረሎም። ሕራይ እስከ ዮኒ፣ ምናልባት ምስ ክፍለ ሰራዊትኩም ተጠርኒፍኩም ኣብ ትሰርሕሉ ዝነበርኩም እዋን እውን ዝተፈላለዩ ውድድራት ይካየዱ እዩ። ኣብ ሰራዊት ዘተኮረ ባህላዊ ውድድራት ይካየዱ እዩ። ኣብ 2021 ብሃገር ደረጃ ብሉጽ ድምጻዊ ኮይንካ ተሸሊምካ ነይርካ። ከመይ እስከ ተሃዋሁ ዕልለና። እቲ ዝነበረ ኩነታት እኮ ኩላትና መዛኑ ስለ ዝኾና፣ ከም ዝበልኩ ካብ እንዳ 63 ናብ ቤኒፈር ከይደ ስለ ዝሰርሕ ዝነበርኩ እንዳ ግንባር እዮም እሶም። ኣነ ከዓ ክፍለ ሰራዊት እየ። ካብኡ ከዓ ተኣኪብና ኢና ንኸይድ። ሽዱሽተ ኣርባዕተ ሰብ፣ ሓደ ኦርጋኒስታ፣ ሓደ ከራሪስታ፣ ኣነ ከም ድምፃዊ ገለ ኮይንና ኢና ንኸይድ። ሕጂ ሕጂ ከምዚ ዝበልኩኺ፣ ከም ዝበልኩኺ ሕጂ ናይ ቤኒፈርስ ዓቢ ባይታ ሂባትና ማለት ከም ክፍለ ሰራዊት ከለና ሲ ክቤት ዝኸበርኩም ተኸታተልቲ ደሊና ሜድያ፣ ምስ ውልዶ ድምፃዊ ዮናስ ገብረትንሳኤ ብምኽንያት በዓል ፋሲካ ነካይዶ ዘለና ዕላል ኢኹም ትከታተሉ ዘለኹም። ከም ትሪእዎ ሽሻይ መሊኡ ኣብ ማእከል ከተማ ከረን ኣብ ከረን ሆቴል ጥዑም ኣየር ናይ ከተማ ከረን እንዳስተማቐርና ጥዑም ቡን ተቐሪብልና ኣሎ። ምሳና ሓቢርኩም ከተስተማቕሩ ዕድሜና እዩ። ንቐደም በሉ። ሕራይ ዮኒ፣ ቡና እንዳሰተና ዕላልና ክንቅጽል ላፍታ ዘቋረጽኩኻ ክመልሰካ እየ። ሕጂ እዚ ናይ ሃገር ዝነበረ ከባቢ 3 ወርሒ፣ 4 ወርሒ ገለ እዩ ወሲዱ እቲ ትሬን። ሕጂ ዝሓዝካ ሒዝካ ርክብ እዩ ኩላትካ። መን ቀዳመይቲ ወፀት ዘይኮነስ መን ኣብታ ደረጃ መፀት። ሰለስቲአንሲ፣ ሰለስተ ጉጅለስ ከመይ ኢለን ኣብተን ክስታይ መፃ እዩ ነይሩ እቲ ክስታይ። ኩላ ጉጅላስ ኣነ ቀዳመይቲ፣ ኣነ ቀዳመይቲ ገለ እንዳበለ እዩ ክስታይ ዝኸውን። ነንስሬኻ እዩ። ነንስሬኻ፣ እዎ፣ ነንጉጅለኻ። ሕጂ ኣጋጣሚ ሕና እቶም ምሳይ ዝነበሩ እቶም ሙዚቀኛታት ብጣዕሚ ንፉዓት እዮም። ኩሎም ሕጂ በብሓደ እንድሕር ፀዊዕናዮም ከይበዝሑና፣ ካብቶም ድምፃውያን ግን ንዓና ክስታይ፣ ንዓና ድርዒ ዝኾነና በዓል ተስፋ የሱስ መስፊት ማለት እዩ። ወዲ ኸረን እዩ ኣጋጣሚ። በዓል ወዲ ሳሆ፣ በዓል ወዲ ናራ ገለ መዓት እዮም፣ ብዙሓት እዮም። ሕጂ ኣነ ሽዑ ከም ክስታይ፣ ከም ናይ ትግርኛ ናይ ዘመናዊ ደራፋይ መጠን ክልተ ደርፊ ሒዘ ነይረ። እተን ክልተ ደርፊ ከዓ ናይ ሓንቲ ናይ ሓጎስ ብርሃንን ናይ ስዉእ ገዲም ተጋዳላይ ድምፃዊ ዕቑባ ጋብር። በዚ ኣጋጣሚ እዚ ክፈትዎ መዓት ድምፃዊ ማለት እዩ። ከምዚ እዩ ዝመስል ነይሩ። ነዊሕ እዩ፣ ከይነውሓና ኢለ ቁሩብ ክስታይ ግብር ኣቢለ እምበር ብጣዕሚ ኣህላኺ እዩ ነይሩ። ሰለስተ ግዜ ገሌና ንገብር ነርና ፕሮቫ። ንግሆ፣ ቀትሪ፣ ምሸት ማለት እዩ። እሱ ከዓ ከምቲ ዝበልክዮ ከዓ ኩሉ ከም ዝኾነ ኤርትራዊ ዝፈልጦ ከዓ ዝፀዓረስ ግድን እዩ ዝዕወት ማለት እዩ። ብጉጅለ ደረጃ ሽዑ ተዓዊትና። በየነይተን ደርፊ ኢኻ ንስኻ ሽዑ ብሉፅ ተባሂልካ ተሸሊምካ? ሕጂ ኣነ እታ ቀንዲ መወዳደሪት ዝነበረት ናይ ወዲ ሼኽ እያ። እታ ቀንዲ ንኹለን ጉጅለ ባህሊ ተዋሂባ ዝነበረት ናይ ወዲ ሼኽ ህታታ ትብል ደርፊ ብጣዕሚ ጥዕምቲ ጣዕሚ ዜማ እያ። ንሳ እያ ተዋሂባትና ነይራ። ኣነ ግን ክልተ ደርፊ ሒዘ ነይረ። ክልተ ትግርኛ ደርፊ ሒዘ ነይረ። ሕጂ ኣጋጣሚ እተን ዝሓዝክወን ከዓ ጥዑማት ኮይነን ከዓ ክኾና እምበር። ዮናስ ገብረትንሳኤ። ኣብዚ ክካየድ ዝቐነየ ውድድር ዝበለጸ ድምፃዊ ዮናስ ገብረትንሳኤ። ጣቕዒት እስከ ካብ መድረኽ። እንኳዕ ሓጎሰካ ዮናስ። ኣነ ሽዑ ብሉፅ ድምፃዊ ተባሂለ። እተን ዝበልኩኽስ እዘን ደርፊ ሒዘየን እየ ነይረ። ከም መወዳደሪ ኮይነን ዘይኮናስ፣ ሓፈሻዊ እቲ ሽዱሽተ ደርፊ ዝበልኩኺ ኩሉ ኣብ ውድድር ኣቱ እዩ። ሓንቲ ጣዕሚ ዜማ ግን ኣላ። ባዕልኻ መሪፅካ ትደርፋ። ባዕልኻ መሪፅካ ትደርፋ። ሕጂ ንኣብነት ሎሚ ዓመት እዚ ዝሓለፈ ውድድር፣ ናይ የማነ ባርያ ኢና ተዋሂብና ነይርና። በዚ ኣጋጣሚ ኣነ ሒዘያ ነይረ እታ ደርፊ። ብሉፅ ድምፃዊ ከዓ ሄኖክ ኣብርሃም ፌንጂ ኮይኑ ማለት እዩ። ወዲ ጉጅለና እዩ። ዝፈትዎ ሓወይ፣ ዓርከይ ገለ። ሕጂ ናይታ ሽዑ መዓልቲ መን ፅቡቕ ሰርሐ እዩ እቲ ቋንቋ። እቲ መዐቀኒ። እቲ መዐቀንስ እሱ እዩ። እታ ሽዓ እታ ኩነታት ሲ መን ፅቡቕ ሰርሐ እዩ። እንታይ ተሰሚዕካ ደኣ እሞ ካብ ሰንቢደ ኣነ፣ ሰራዊታት ሰንቢደ። ብሉፅ ድምፃዊ? ሰንቢደ። ንመጀመርታ ይኮይኑ እንድዩ፣ እንታይ እዩ? ሓቂ ዘረባ ሰንቢደ፣ ወላ ምሽ ሽዑ ኖርማል ኮይነ ከይደ ኣብቲ ክስታይ ኩሉ ሰብ ተዳልዩ እዩ መፂኡ። ጉጅለና ከዓ ደሓን እያ። ከምዚ ብዙሕ ክስታይ ኣይኮነትን ነይራ። ከምዚ ብዙሕ ምሽ ኣሎ። ከም ቀዳመይቲ ኣብ ርእስና ዝሰራሕካዮ ነግረካ እንድዩ፣ ዝፀዓርካሉ ገለገለ ኣብ ርእስና ነይሩ እዩ። ኣነ ክርቋሕ ኣይተፀበኹን ነይረ። ተፀበኻ ነርካ። ደጊምካ ግን ነዚ ዓወት እዚ ከዓ ተሸሊምካሉ ነርካ። ሸጅተ ናይ ብሃገር ዝነበረ እንድዩ፣ እዚ ከዓ ብምክልኻል ደረጃ ከዓ ምስ ተወርዋረ ኮይነ ከዓ ብድሆ ደሪፈ ሽዑ ብድሆ። መዓስ ነይሩ ዓመተ ምህረት? ብናይ መን ድምፃዊ ኢኻ ተወዳዲርካ? ብናይ ስቲፋኖስ ኣብርሃም ዘማች እንድየ ተወዳዲረ። ንኩላትና ብምክልኻል ደረጃ እሳ ከዓ ሽዑ ተዋሂብና 2023 ማለት እዩ። ብድሆ እያ፣ ብድሆ ከዓ እሳ ደሪፈ። ደጊምካ እዋ። ብሉፅ ድምፃዊ እሳ ከዓ ኮይንካ። ብሉፅ ድምፃዊ ጌጋ ኮይና። ይኽልኣለይ፣ ኣብ ሽንግርዋ ቀዳማይ መድረኽ እውን በዛ ደርፊ እዚኣ ኢኻ ካልኣይ መድረኽ፣ ኣብ ካልኣይ መድረኽ እዋ፣ እዋ፣ እዩ፣ ምሽ? እዋ። በዚኣ ደርፊ ተወዳዲርካ ነርካ። እዋ። ይዝክሮ እየ፣ ድምፃዊ ዘማች እውን ከመይ ገይረ ከም ዝደርፋ ነጊርካኒ ኢልካ ነይሩ እሞ፣ በዚ ኣጋጣሚ እሞ እስከ ሓንቲ ማይ ቤት እታ ብድሆ ኩሉ ግዜ ከዓ እንዳበደህና እንዲና እዋ። ተስምዓና። እዋ። ሓቂ ዘረባ ክፈትዋ መዓት እየ እታ ደርፊ ማለት ሲ ዳርጋ ካብ መዓስ ሒዝናያ ምስለኪ? ካብ ከረን ገለ ከምዚ ናይ ከረን ከምዚ ክስታይ ኣሎ ምሰል በዓል ነይሩ ዝኽሪ ናይ መስለን ናይ ዝኽሪ ናይ ዖና እንዲ ሽዑ ኢና ሒዝናያ ምስ ክፍለ ሰራዊት 63 ኮይናስ 2019 ገለ 18 19 ሽዑ እየ ሒዝያ እታ ደርፊ ማለት መሊኸያ እየ። ስለ ዝፈትዋ እየ። ናይ ብሓቂ ጥዕምቲ ደርፊ እያ እውን። ኣብ ግዜ ሰውራ ካብተን ተፈተውቲ ዝነበራ ጣዕመ ዜማታት ናይ ድምፃዊ ዘማች እያ። ተስምዓና እሞ እንታይ ፀገም ኣለዎ? መለሳ ከዓ ክኾኖም ንተዓዘብትና። ደሊና ሜድያ።